قداميت ملكت قولت نفسها قرطاس كما قرطاس معرف حدا كاسة حبشك ساب ስለዚህ ከባአኩም አደኳ በስሙ ተቀቢለ ክብል አይከድል የስድራ እስጢፋኖስ ልባ አጥሊቀ አለኹ ስተረፈግና ካልእከም ነጥመኩ አይዝክርን كما كرسوس وانجل لكسد خبر كتم عين أخذ تقولتنا كرسوس أب مسكن لموات كنتو من تخيك ولأتي بسرعة أب كده ترباس تمسكت أيقنا كما يقال مسكن لتهم زتفو عشرتي نعرانتهم إن دحن كنا حيل أملاخنا مغنياتو بتي تتحف سبب تيبان كتفية فتتفلتات كأخفرس يزبل تبني رأى أبي الله من حقك أبي الله بلاس فاز على مزيا خير أبي الله أملاك له نتوب على مزيا عشنة أيقورني نتوب إكزابير على بتوبة نأملاك سلسي فلتطو أملاك نتوم زي أمنو بعشنة أتي نحنا نسم خوان جرقيو كما عيفون ملكت يدمنو غريخاوين دماء طوابيديو نحنا قنا إذن عيفون انكفات نعيزاب عشنة زخونة استسغل خرصوص نسبق اللونا نتوب توعات يكونوا غريخاوين خرصوص عيد أملاخي أملاخونيو كما عشنة أملاخ كاتو سابر يبلت دخم أملاك كاب حيل ساب يبرت برخدنا أب ورنا والد أبتنا نتصل بسبب
በተቀዳሚ መዓልቲ ሰሙን ማርያም መግደላዊት ገና ፀልማት ከሎ እንጊሃ ናብቲ መቃብር መፀት እቲ እምኒ ከዓ ካብ ኣብ መቃብር ተገለልታ ፈቂዱ ረኣየቶ ስለዚ ከዓ ንሳ ጉያ ናብ ስሞን ጴጥሮስ ናብቲ ኢየሱስ ዘፍቅሮ ካልእ ወልደ መዝሙርን መዚኣን ጎይታና ካብ መቃብር ወሲደሞ ኣበይ ከምዘነበርዎ ኣይንፈልጥን በለቶም ሽዑ ጴጥሮስ እቲ ካልእ ወልደ መዝሙርን ወፁ ናብቲ መቃብር ከዱ ክልቲኦም ብሓንሳእ ጎየዩ እሞ እቲ ካልእ ወልደ መዝሙር ንጴጥሮስ ቀደሞ ኣብቲ መቃብር ቅድም በፅሐ ሽዑ ስሞን ጴጥሮስ ደድሕሪኡ መፂኡ ናብቲ መቃብር ኣተወ እቲ መግነዚ ተነቢሩ ረኣዮ እቲ ኣብ ርእሱ ዝነበረ መርደምያ ከዓ ትበይኑ ተጠቕሊሉ ነበረ እምበር ምስቲ መግነዝ ኣይነበረን ሽዑ እቲ ቅድም ናብቲ መቃብር ዝመፀ ካልእ ወዲ መዝሙር ኣተወ ርእዩ ድማ ኣመነ ምክንያቱ ነቲ ካብ ምውታት ከተንስእ ይግብኦ እዩ ዝብል ፅሑፍ ኣየስተውዓልዎን ነበሩ ሽዑ እቶም ደቀ መዛሙርቱ ናብ ቤቶም ተመለሱ ኢየሱስ ንማርያም መግደላዊትን ካብ ዝተረኣያ ማርያም ግና ኣብቲ ኣብ መቃብር ደው ኢላ ትበኪ ነበረት እናበኸየት ከላ ናብቲ መቃብር ደና ድንን የበለት ኣብቲ ስጋ ኢየሱስ ዝነበሩ ፃዕዳ ክዳውንቲ ዝተኸደኑ ረኣየት ንሳቶም ድማ ኣብቲ ሰበይቲ እንታይ የብክየኪ ኣሎ በልዋ ንምንታይ ንሳ ንጎይታይ ወሲደሞ ኣበይ ከም ነበርዎ ከዓ ኣይፈለጥኩን በለቶም እዚ ኢላ ንድሕሪኣ ልልጥ በለት እሞ ንኢየሱስ ደው ኢሉ ረኣየቶ ኢየሱስ ከም ዝኾነ ግና ኣይፈለጠትን ኢየሱስ ከዓ እቲ ኣብቲ ሰበይቲ እንታይ የብክየኪ ኣሎ ንመንከ ትደሊ ኣለኺ በላ ንሳ ከዓ ሓንላው ኣታኽልቲ መሲልዋ ንጎይታይ ንስኻ ኣልዕልካዮ እንተኾንካሲ ኣነ ክወስዶ ኣበይ ከም ዘንበርካዮ እንደወርገረኒ በለቶ ኢየሱስ ከዓ ማርያም በላ ንሳ ድማ ግልፅ ኢላ ብዕብራይስጢ ረቡኒ በለቶ ትርጉሙ መምህር ማለት እዩ ኢየሱስ ከዓ ግና ናብ ኣቦይ ስለ ዘይዓረኩ ኣይተንኪኒ ገና ናብ ኣሕዋተይ ሂዲ እሞ ናብቲ ኣቦይን ኣባይን ኣባኹንን ናብ ኣምላኸየ ነበረቶም ቀዳሚዎ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ